ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ካብ ስቱድዮ ኤሪ ቲቪ ንሎሚ ሶኒ 20 ሕዳር ዝተዳለወ ዜናዊ መሰናድኦ ንፍልም ኣለና። ክሳብ ፍጻመ ንምክትታልኩም ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣህጉራዊ መዓልቲ ህጻናት ክንክን ቆልዑ ንውሑስ መጻኢ ብዝብል ቴማ ብደረጃ ሃገር ኣብ ዓሰብ ተዘኪራ። ኣብ ዞባ ዓንሰባ ሕሙማት ሽኮርያ ውዳበኦም ብምሕያል ንዕቤት ማሕበር ክሰርሑ መዘኻኸሪ ቀሪቡ። ኣብ ዞባታት ዓንሰባን ማእከልን ንብሉጻት ተምሃሮ ሻምናይ ክፍሊ ሽልማት ተዓዲሉ። እስራኤል ኣብ ልዕሊ ትካላት ጥዕና ተካይዶ መጥቃዕትታት ኣሕይላቶ ከም ዘላ ተገሊጹ። ኣብ ምብራቓዊ ኣፍሪካ ተኸሲቱ ዘሎ ብርቱዕ ዝናብ ዝዓብለሎ ዘይንቡር ኩነታት ኣየር ከቢድ ክሳራታት ከም ዘውረደ ተጋዊሑ። ኤውሮፓዊ ሕብረት ኣብ ልዕሊ ሩስያ ከጽድቖ ዝወጠነ እገዳ ካብ ሃንጋሪ ብዝገጠሞ ተቃውሞ ክትግበር ከም ዘይከኣለ ተገሊጹ። ኣህጉራዊ መዓልቲ ህጻናት ብደረጃ ሃገር ሎሚ ኣብ ዓሰብ ተዘኪራ። ወኪል ኤሪና ኣሕመድ ዳኒ መሓመድ ንዘዳለዎ ዜናዊ ጸብጻብ ኣዲብ ዓብዱ ክቐርቦ እዩ። 20 ሕዳር ኣህጉራዊ መዓልቲ ህጻናት ክንክን ቆልዑን ውሑስ መጻኢ ብዝብል ቴማ ብደረጃ ሃገር ኣብ ከተማ ዓሰብ ተዘኪራ። ኣብቲ ሚኒስተር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብን ኣመሓዳሪ ዞባ ኣምባሳደር መሓመድ ስዒድ መንታይን ከምኡውን ወከልቲ ቤት ጽሕፈት ውድብ ሕቡራት ሃገራት ኣብ ኤርትራን ዝተሳትፎ ስነ ስርዓት ተምሃሮ መዋእለ ህጻናት ብሰልፍን ካልእ መሰናድኦታትን ነቲ ዕለት ዘድምቕ መደባት ኣቕሪቦም። ኣምባሳደር መሓመድ ስዒድ መንታይ ኣብ ዘስምዖ ቃል፣ ኣብ ሃገርና ብባህሊ ንህጻናት ዝግበር ክንክንን ናብዮትን ልዑል ምዃኑ ብምጥቃስ፣ ንርሑቕ ከባቢታት ቀዳምነት ዝህብ ትግባረ መደባት ልምዓት እውን ብቐንዱ ንኣደን ህጻንን ቀዳምነት ዝህብ ከም ዝኾነ፣ ኣብቲ ዞባ መዳያት ትምህርቲ፣ ጥዕናን ምውጋድ ሃሳይ ልምድታትን ንዝሰላሰል ከም ኣብነት ብምጥቃስ ገሊጹ። ኣብ ሚኒስትሪ ዕዮን ማሕበራዊ ድሕነትን ዋና ዳይሬክተር ክፍሊ ማሕበራዊ ድሕነት ኣቶ ምሕረተኣብ ፍስሃየ ብወገኑ፣ ኣብ ሕብረተሰብ ኤርትራ ህጻናትን ቆልዑን ፍሉይ ክንክንን ናብዮትን ከም ዝግበረሎም ብምስላታት ኣሰንዩ መረዳእታ ድሕሪ ምሃብ፣ መንግስቲ ኤርትራ ነዚ ጭዋ ባህሊ ዝድርዕ ኣሰራርሓ ብምኽታል፣ ህጻናትን ቆልዑን ተጠቀምቲ ናይ ኩሉ ዕድላት ንክኾኑ ብመትከል ከም ዝስራሓሉን ዘዕግብ ፍረ ከም እተረኽቦን ሓቢሩ። ወኪል ቤት ጽሕፈት ማዕከን ህጻናት ሕቡራት ሃገራት ኣብ ኤርትራ ሃዋ ፔጅ ድማ፣ ኣብ ዓለም ቆልዑ ብግቡእ ከይዓብዩን መሰረታዊ መሰላት ከይረኽቡን ዓንቂጹ ዘሎ ስእነት ሰላምን ዘይምርግጋእን ከም ዝኾነ፣ ኣብ ኤርትራ ግን ህጻናት ብሰላም ናብ ቤት ትምህርቲ ወፊሮም ብሰላም ናብ ቤቶም ንክምለሱን ተጠቀምቲ ካልእ ዕድላት ክኾኑን ሰላሙን ድሕነቱን ዝተዋሓሰ ሃዋህው ከም ዘለዎም ገሊጻ። 20 ሕዳር ኣህጉራዊ መዓልቲ ህጻናት ብደረጃ ሃገር ንመበል 32፣ ብደረጃ ዓለም ድማ ንመበል 65 ግዜ እያ ተዘኪራ። ሕሙማት ሽኮርያ ውዳበኦም ብምሕያል ንዕቤት ማሕበሮም ክላዘቡን ብኩነታት ጥዕንኦም ዝሕግዝ መደባት ከተግብሩን ሓላፊ ጨንፈር ሚኒስትሪ ጥዕና ዞባ ዓንሰባ ዶክተር ሄኖክ ጸሃይ ኣዘኻኺሩ። ብምኽንያት ኣህጉራዊ መዓልቲ ሽኮርያ ብ18 ሕዳር ኣብ ከረን ምስ ኣባላት ማሕበር ሽኮርያ ኣብ ዝተገብረ ርክብ ዶክተር ሄኖክ፣ ሕሙማት ሽኮርያ ነቲ ብሰንኪ ትሑት ኣፍልጦን መረዳእታን ዝኽሰት ሓልክታት ሕማማት ልቢ፣ ስርዓት ዑደት ደም፣ ዑረት፣ መቑረጽቲ እግሪ፣ ከምኡውን ሕማማት ስንን ኩሊትን ንምክልኻልን ንምቁጽጻርን ናይ ምብህሃል መኣዲ ክፈጥሩን ኣፍልጦኦም ከዕብዩን ኣተሓሳሲቡ። ኣብቲ ምስፋሕ ኣገልግሎት ምክልኻልን ምቁጽጻርን ሕማም ሽኮርያ ብዝብል ቴማ ዝተቓንዐ መደብ፣ ኣቦ ወንበር ጨንፈር ማሕበር ሽኮርያ ኣቶ ኪሮስ ሰረቐ ኣብ ዘስምዖ መደረ፣ ኣብዚ እዋን እዚ ኣብ ዓለም ኣስታት 537 ሚልዮን ሕሙማት ሽኮርያ ከም ዘለዉ፣ ፍርቂ ካብኣቶም ድማ ብዛዕባ ኩነታት ሕማሞም ከም ዘይፈልጡ ብምሕባር፣ ማሕበር ንቕሓትን ኣፍልጦን ሕብረተሰብ ንምዕባይ ብዕቱብ ይሰርሕ ከም ዘሎ ኣገንዚቡ። ጎኒ ጎኒ ስሩዕ ሕክምናዊ ክትትልን ኣገልግሎትን ምዝውታር ኣካላዊ ምንቅስቓስ፣ ምጉዳል ክብደት ሰብነትን ዝተመጣጠነ ኣመጋግባን ካብ ኣገባባት ምክልኻል ምዃኖም ሞያውያን ክሕብሩ እንከለዉ፣ ዝወሃብ ኣገልግሎት ጥዕና ክሳብ ደረጃ ዓዲ ክወርድ፣ ሓካይም ድማ ምስ ሕማም ሽኮርያ ዘለዎም ሰባት ኣድላዪ ምኽርን ምክትታልን ክገብሩ ይስራሓሉ ከም ዘሎ ተነጺሩ። ሜዲካል ዳይሬክተር ሆስፒታል ከረን ዶክተር ያፌት ሃይለ ሚካኤልን ዶክተር ከሰተ ብርሃን ሰሎሞንን ብግዲኦም፣ ብሰንኪ ትሑት ኣፍልጦን መረዳእታን ኣብ ሕሙማት ዘጋጥም ሓልክታት ንምቅላል ሞያዊ ሓገዝ፣ ምኽርን ፍወሳን ከም ዘካይዱ ብምሕባር፣ ነቲ ዝወሃብ ኣገልግሎት ብዓይነትን ደረጃን ክብ ንምባሉ ይስራሓሉ ስለ ዘሎ፣ ህዝቢ ብንቕሓት ክግልገለሉ ተላብዮም። ኣብ ንኡስ ዞባ ተሰነይ ኩሉ መዳያዊ ተሳትፎ ደቂ ኣንስትዮ ንምሕያል ኣብ ምብራኽ ንቕሓትን ውዳበን ብዝሓየለ ክስራሕ ከም ዝግባእ ሓላፊት ጨንፈር ሃማደኤ ዞባ ጋሽ ባርካ ወይዘሮ ይሕደጋ ዮሃንስ ሓቢራ። ብ11 ሕዳር ኣብ ዝተቓንዐ መስራቲ ጉባኤ ቦርድ ሃማደኤ ንኡስ ዞባ ተሰነይ ኣብ ዘስምዐቶ ቃል ወይዘሮ ይሕደጋ ምቋም ናይቲ ቦርድ ኣብ መስርሕ ውዳበ ማሕበር ዕዙዝ ተራ ከም ዘለዎ ብምግላጽ ዝተመርጸ ኣባላት መደባት ማሕበር ንምዕዋት ብተወፋይነት ክነጥፋ ጸዊዓ። ሃማደኤ ደቂ ኣንስትዮ ኣብ ማሕበራዊ፣ ፖለቲካውን ልምዓታውን መደባት ተሳታፍነተን ንምርግጋጽ ዘካይዶ ዘሎ ጻዕሪ ኣተባባዒ ውጽኢት ይርከቦ ከም ዘሎ ብምጥቃስ ድማ ኣብ መጻኢ ብዝለዓለ ክስራሓሉ መደብ ከም ዘሎ ኣፍሊጣ። ደቂ ኣንስትዮ ቁጠባዊ መነባብሮአን ዘመሓይሻሉ ንጥፈታት ንምልላይ እውን ማሕበር ምስ መሻርኽቲ ኣካላት ተዋሃሂዱ ልዑል ምትሕብባር ከም ዝገብር ብምግላጽ ኣብ መዳይ ጥዕናን ምውጋድ ድሑር ልምድታትን እውን ውጽኢታዊ ስራሕ ከም እተዓመ ሓቢራ። ወይዘሮ ይሕደጋ ኣብ መወዳእታ ኣብ ንኡስ ዞባታት ተሰነይን ጎልድጅን ዝርከባ ደቂ ኣንስትዮ ኣብ ልምዓትን ድሕነት ሃገርን ተዋፊሮም ንዝርከቡ ኣባላት ሓይልታት ምክልኻል ንዝገበርኦ ምትብባዕ ሞጒሳ። ሓላፊት ሃማደኤ ኣብ ንኡስ ዞባ ተሰነይ ወይዘሮ መኣዛ መሓራይ ብወገና ምስ ምውሳኽ ቁጽሪ ኣባላት ማሕበር ምቋም ቦርድ ሃማደኤ ብደረጃ ንኡስ ዞባ ኣገዳሲ ከም ዝኾነ ብምሕባር ተመሪጸን ዘለዋ ኣባላት ብትግሃት ክሰርሓ ኣዘኻኺራ። ኣመሓዳሪ ንኡስ ዞባ ተሰነይ ኣቶ ስዩም ገብረየሱስ ድማ ዝሰላሰል ዘሎ ልምዓታዊ መደባት ንምዕዋት ደቂ ኣንስትዮ ውዳበአን ከሕይላ ማሕበር ድማ ኣብ ትግባሪኡ ብዝለዓለ ክሰርሕ ኣተሓሳሲቡ። ኣብያተ ትምህርቲ ዞባታት ዓንሰባን ማእከልን ኣብ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ንዘመዝገቡ ተምሃሮ ክሽልማ እንከለዋ፣ ንኣርባዕተ ብሉጻት ኣብያተ ትምህርቲ ዞባ ዓንሰባ ድማ ወረቐት ምስክር ተዓዲሉ። ወከልቲ ኤሪና ቤትኤል ሰሎሙን፣ ዮናታን የዕብዮን ናዝሬት በይንን ዘዳለውዎ ጸብጻብ ሰሚር ጀማል ከቕርቦ እዩ። ኣብ ዞባ ዓንሰባ ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022/23 ብሉጽ ውጽኢት ዘመዝገቡ ተምሃሮን ኣብያተ ትምህርትን ብ18 ሕዳር ተሸሊሞም። ኣብቲ ኣብ ከተማ ከረን ዝተኻየደ ስነ ስርዓት ብውልቂ ሽልማት ኦርያ ዝተዓደለሉ 29 ደቂ ኣንስትዮ ዝርከብዎም 43 ተምሃሮ ኮይኖም ልዕሊ 90 ነጥቢ ዘምጽኡ እዮም። ብደረጃ ትካል ድማ ቤት ትምህርቲ ሓርበኛታት ካብ ንኡስ ዞባ ዒላ በርዕድ፣ ቤት ትምህርቲ መዝረት ካብ ንኡስ ዞባ ሃበሮ፣ ቤት ትምህርቲ ሰማይት ካብ ንኡስ ዞባ ሓልሓል፣ ከምኡውን ቤት ትምህርቲ ላሳለ ካብ ንኡስ ዞባ ከረን ወረቐት ምስክር ተቐቢለን። ብተመሳሳሊ ኣብ ከተማ ከረን እትርከብ ቤት ትምህርቲ ማእከላይን ካልኣይን ደረጃ ሮራ ኣብ ሃገራዊ መርመራ ሻምናይ ክፍልን ሃገራዊ ፈተና ካልኣይ ደረጃን ልዑል ነጥቢ ንዘምጽኡ 13 ተምሃሮኣ ብ19 ሕዳር ሸሊማ። ንሽልማት ዝበቕዑ ኣባላት 35 ዙርያ ሃገራዊ ኣገልግሎት ዝኾኑ ተምሃሮ ካልኣይ ደረጃ ካብ 3.2 ክሳብ ሙሉእ 4 ነጥቢ ዘምጽኡ እዮም። ሓላፊ ጨንፈር ትምህርቲ ዞባ ዓንሰባ መምህር ክፍላይ ዓንደ ሚካኤል ኣብ ዝሃቦ ቃል፣ ንብሉጻት ተምሃሮ ዝግበር ምትብባዕ እወታዊ ጽልኡ በብዓመቱ ይረአ ስለ ዘሎ ክድፍኣሉ፣ ተምሃሮ ድማ ብዝረኸብዎ ዓወት ከይተዛነዩ ዓጸፋ ክጽዕሩ ተማሕጺኑ። እዚ ከምዚ ኢሉ እንከሎ፣ ኣብ ዞባ ማእከል ዝርከባ ኣብያተ ትምህርቲ ማእከላይ ደረጃ ባና፣ ፈለገ ህይወትን ፍረ ሰላምን ኣብ ሃገራዊ መርመራ ሻምናይ ክፍሊ ዓመተ ትምህርቲ 2022/23 ብሉጽ ውጽኢት ንዘመዝገቡ ተምሃሮኦን ብ19 ሕዳር ሸሊመን። በዚ መሰረት፣ ኣብያተ ትምህርቲ ባናን ፍረ ሰላምን 90ን ልዕሊኡን ነጥቢ ዘምጽኡ ብጠቕላላ 66 ተምሃሮ፣ ቤት ትምህርቲ ፈለገ ህይወት ድማ ልዕሊ 80 ነጥቢ ዘምጽኡ 25 ተምሃሮ ሸሊመን። ኣብቲ በብቤት ትምህርቱ ዝተኻየደ ስነ ስርዓት፣ ርእሰ መምህራን ኣብ ዘስምዕዎ ቃል፣ እቲ ሽልማት ንዝበለጸ ውጽኢት ሓላፍነት ዘሰክም፣ ከምኡውን ቅዱስ ቅንኢ ዘሕድር ከም ዝኾነ ብምጥቃስ፣ ብዝለዓለ ክተሓዝ ተላብዮም። ኣብ ንኡስ ዞባ ናቕፋ፣ ተምሃሮን መምህራንን ኣሕዳሪት ቤት ትምህርቲ ማእከላይ ደረጃ ኣስሙድ ኣብ ምዕቃብ ሓመድን ማይን ምግራብን ምሕጋዝ ስድራ ስዋኣትን ዘተኮረ ወፈራታት ኣሰላሲሎም። እቲ መደብ ብምውሃድ ኣብያተ ጽሕፈት ትምህርትን ሕርሻን ዝተወደበ ምዃኑ ዝሓበረ ዳይሬክተር እታ ቤት ትምህርቲ መምህር መሓሙድ ዑስማን፣ ተምሃሮ በቲ ኣብ ዝሓለፈ ዓመት ዝተተኽለን ኣብ ጽቡቕ ኩነታት ዝርከብን ኣስታት 9000 ፈልስታት ተተባቢዖም፣ ሎሚ ዓመት ልዕሊ 8000 ከም ዝተኸሉ ኣረዲኡ። ጎኒ ጎኒ እዚ ድማ ሓመድን ማይን ኣብ ምዕቃብን ጽጉማት ስድራ ስዋኣት ኣብ ምሕጋዝን ዝነኣድ ስራሕ ከም ዝዓመሙ ብምግላጽ፣ ብዝለዓለ ውዳበ ክቕጽልዎ ምዃኖም ኣነጺሩ። ኣመሓዳሪ ምምሕዳር ከባቢ ናቕፋ ኣቶ መሓመድ ሓምድ ብግዲኡ፣ ብተምሃሮ ዝካየድ ዘሎ ንጥፈታት መቐጸልታ ናይቲ በብእዋኑ ብህዝብን ሰራሕተኛታት መንግስትን ዝውደብ ወፈራታት ከም ዝኾነ ብምሕባር፣ ኣብቲ ስራሕ ንዝተራእየ ተወፋይነት ሞጊሱ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ፎርቶ ሳዋ ንጽጉማት ተምሃሮ ሓገዝ ናውቲ ትምህርቲ ገይሩ። ተጸዋዒ ናይቲ ቤት ጽሕፈት ኣቶ እድሪስ መሓመድ ሳልሕ ኣብ ዝሃቦ ሓበሬታ፣ ኣብ መባእታ ኣብያተ ትምህርቲ ዓሌት፣ ተልኣይ፣ ሆሚብ፣ መሎቤር፣ ርብዳ ላዕላይ፣ ርብዳ ታሕታይ፣ ላትሮፋ፣ ዕደዳብ፣ ሽንግርቢት፣ ባምሂትን ከዋብን ንዝመሃሩ 1444 ተምሃሮ ናይ ናውቲ ትምህርቲ፣ ዲቪዛን መጽሓፍትን ሓገዝ ከም ተገብረሎም ገሊጹ። እቲ ሓገዝ ተምሃሮ ብሰንኪ ቁጠባዊ ጸገማት ካብ መኣዲ ትምህርቲ ከይሰናኸሉ ዝሕግዝን ጸቕጢ ስድራ ቤታት ዘቃልልን ከም ዝኾነ ዝጠቐሰ ኣቶ እድሪስ፣ ስድራ ቤታት ዕላምኡ ተገንዚበን ንደቀን ናብ ትምህርቲ ክልእኻን ብግቡእ ክከታተላን ኣተሓሳሲቡ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ብመንጎኝነት ቀጠር ዝካየድ ዘሎ ዝተቐየዱ ነጻ ንኽልቀቑ ዝዓለመ ዝርርብ ጽቡቕ ኣንፈት ሒዙ ከም ዘሎ እኳ ይጋዋሕ እንተሎ፣ እስራኤል ኣብ ልዕሊ ትካላት ጥዕና ተካይዶ መጥቃዕትታት ኣሐይላቶ ከም ዘላ ተገሊጹ። ብ19ን 20ን ሕዳር ኣብ ሰሜናውን ደቡባውን ሸነኽ ወሽመጥ ቃዛ ኣብ ልዕሊ ዝርከብ ሆስፒታላት ብዝተፈጸመ ደብዳብ ነፈርቲ ሓያሎ በርጌስ ፍልስጤማውያን ከም ተቐትሉ ዝጠቐሱ ጸብጻባት፣ ብ20 ሕዳር ሰራዊት እስራኤል ንሓያሎ ሆስፒታላት ብምኽባብ ኣብ ውሽጠን ዝተዓቕቡ ብቕልጡፍ ክወጹ ከም ዝኣዘዙ ሓቢሮም። ኣፈኛ ሰራዊት እስራኤል ኣብ ዝሃቦ መግለጺ፣ ኣብ ትሕቲ ኣብ ሆስፒታል ኣሺፋ ሓማስ ዝግልገለሉ ገለ ራይታት ከም ዝረኸቡ ኣፍሊጡ። እንተኾነ ግን፣ ኣብቲ እስራኤል ብተኸታታሊ ዝደብደበቶ ሆስፒታል ዝነጥፉ ክኢላታት ጥዕና፣ እዚ እስራኤል ዘውጽኣቶ መግለጺ ንዝተፈጸመ ቅዝፈት ሰላማውያን ሰባት ንምኽዋል ዝተዋህበ እዩ ክብሉ ነጺጎሞ። ብመሰረት ጸብጻባት ጥዕና ወሽመጥ ቃዛ፣ ዛጊት ብደብዳብ እስራኤል ልዕሊ 5000 ቆልዑ ዝርከብዎም ልዕሊ 13,000 ፍልስጤማውያን ክቕተሉ እንከለዉ፣ ልዕሊ 30,000 ድማ ቆሲሎም። እዚ ከምዚ ኢሉ እንከሎ፣ መንግስቲ ኣሜሪካ ንእስራኤል ዝገብሮ ዘሎ ደገፍ ካብ ሓያሎ ላዕለዎት ሰበ ስልጣን ምምሕዳር ፕሬዚደንት ባይደን ተቃውሞታት ይገጥሞ ከም ዘሎ ተጋዊሑ። ማዕከናት ዜና ኣሜሪካ ብመሰረት ዘጋውሕኦ ዘለዋ ጸብጻባት፣ እስራኤል ኣብ ልዕሊ ቃዛ ትፍጽሞ ደብዳብ ደው ከተብል ጸቕጢ ክግበረላ ብስቱር ዝቐርብ ጻውዒት ከም ዝበርከተ ክፍለጥ ተኻኢሉ ኣሎ። ኣብ ምብራቓዊ ኣፍሪቃ ተኸሲቱ ዘሎ ብርቱዕ ዝናብ ብዝዓብለሎ ዘይንቡር ኩነታት ኣየር ከቢድ ሰብኣውን ንዋታውን ክሳራታት የውርድ ከም ዘሎ ተጋዊሑ። ኣብ ወደባዊት ከተማ ሞምባሳን ከባቢኣን ኬንያ ንሳልስቲ ዝወቕዐ ብርቱዕ ዝናብ ብዘስዓቦ ዕልቕልቕን ካልእ ሓደጋታትን ብውሕዱ 10 ሰባት ከም ዝሞቱን ልዕሊ 20,000 ከም ተመዛበሉን ተገሊጹ። ብሰንኪ እዚ ሓደጋ ንከተማ ሞምባሳ ምስ ርእሰ ከተማ ናይሮቢ ዘራኽብ መስመራት መጓዓዝያ ባቡር ምድርን ጽርግያን ኣገልግሎት ኣቋሪጹ ከም ዘሎ ተሓቢሩ። ብመሰረት ጸብጻባት ሲቪላዊ ድሕነት ኬንያ፣ በዚ ካብ ዝጅምር ዝሓለፈ ወርሒ ጥቅምቲ ተኸሲቱ ዘሎ ብርቱዕ ዝናብን ንሱ ዘስዓቦ ሓደጋታትን ብጠቕላላ ልዕሊ 80,000 ስድራ ቤታት ተጸልየን ኣለዋ። እቲ ሕማቕ ኩነታት ኣየር ኣብ ጎረባብቲ ሃገራት ሶማልያን ኢትዮጵያ እውን ሰብኣውን ንዋታውን ክሳራታቱ ከም ዝዛየደ እዩ ዝሕበር ዘሎ። እዚ ኣብ ምብራቓዊ ኣፍሪቃ ተኸሲቱ ዘሎ ዘይንቡር ኩነታት ኣየር ክሊማዊ ክስተት ኤልኒኖ ዘስዓቦ ምዃኑ እዮም ክኢላታት ሜትሮሎጂ ዘረድኡ። ኤውሮጳ ሕብረት ኣብ ልዕሊ ሩስያ መበል 12 ዙርያ እገዳ ንምውሳን ዘርቀቖ እማመ ኣባልቲ ሕብረት ካብ ዝኾነት ሃንጋሪ ብዘጋጠሞ ተቃውሞ ክትግበር ከም ዘይከኣለ ተገሊጹ። ኤውሮጳ ሕብረት ዳግመ ህዳሴ ከም ዘድልዮ ክትገልጽ ዝጸንሐት ሃንጋሪ ኣብዚ ሓድሽ እገዳ ዕቃበታት ከም ዘለዋ ብምሕባር እያ ተቃውሞኣ ገሊጻ ዘላ። እቲ እገዳ ብርክት ንዝበሉ ትካላትን ውልቀ ሰባትን ሩስያ ዕላማ ንምግባር ዝወጠነ እዩ ነይሩ። ኤውሮጳዊ ሕብረት ኲናት ዩክሬን ካብ ዝውላዕ ንደሓር ጥራይ ኣብ ልዕሊ ሩስያ 11 ዙርያታት እገዳ ከም ዘጽደቐ ይፍለጥ። እቲ ሕብረት ንሩስያ ንምድኻም ናብ ዩክሬን ገዚፍ ወተሃደራዊ ሓገዝ ክገብር ከም ዝጸንሐ ዝጠቐሱ ጸብጻባት፣ እቲ ደገፍ ኣብ ባይታ ዘምጽኦ ፋይዳ ከም ዘየለ የረድኡ። ፈረንሳ ብ20 ሕዳር ዕዉት ምዃኑ ዝገለጸቶ ናይ ነዊሕ ርሕቀት ባሊስቲክ ሚሳይል ከም ዝፈተነት ሓቢራ። ዕላማ እቲ ፈተነ ወተሃደራዊ ዓቕሚ ሃገሩ ንምምዛን ምዃኑ ሚኒስትሪ ምክልኻል ፈረንሳ ኣፍሊጡ ኣሎ። ፈረንሳ ነቲ M51.3 ዝተሰምየ ዝተራቐቐ ኣጽዋር ኣብ 2006 ካብ መሬት፣ ኣብ 2010 ድማ ካብ ሳብማሪን ፈቲናቶ ምንባራ እዩ ዝግለጽ። ሃገራት ምዕራብ ብፍላይ ድሕሪ ምውላዕ ኲናት ዩክሬን ወተሃደራዊ ዓቕመን ከደንፍዓ ይረኣያ ምህላወን ይፍለጥ። እቲ ካልኣይ ዓመቱ ቀሪቡ ዘሎ ኲናት ኣብ መንጎ ሩስያን ሃገራት ምዕራብን ኒክለሳዊ ረጽሚ ከየስዕብ ወተሃደራውያን ተንተንቲ ስግኣቶም ክገልጹ ጸኒሖም ኣለዉ። ኣብ ሚያንማር ኣብ መንጎ ሰራዊት መንግስትን ዕጡቓት ተቃወምቲ ጉጅለታትን ብዝካየድ ዘሎ ግጭት ንህይወቶም ሰጊኦም ኣደዳ ስደትን ምምዝባልን ናይ ዝኾኑ ሰላማውያን ሰባት ቁጽሪ ናብ ልዕሊ 2 ሚልዮን ክብ ኢሉ። ውድብ ሕቡራት ሃገራት ብ19 ሕዳር ኣብ ዘውፅኦ መግለጺ፣ ምስ ታይላንድ፣ ቻይናን ህንድን ኣብ ዘዳው ከባቢታት ዝንቀሳቐሱ ዕጡቓት ጉጅለታት ሰፊሕ ከባቢታት ከም ተቆጻጸሩ ብምጥቃስ፣ እቲ ግጭት እናበርትዐ ብምምጽኡ ኣብ ልዕሊ በርጌስ ስግኣት ምፍጣሩ ሓቢሩ። እዚ ከምዚ ኢሉ እንከሎ፣ ሓይሊ ኣየር ሚያንማር ኣብ ልዕሊ ዕላማታቶም ዕጡቓት ዘካየዶ ደብዳብ ሓሒልዎ ከም ዘሎ እዩ ዝግለጽ። ጎረባብቲ ሃገራት ሚያንማር ኩሎም ወገናት ምቁራጽ ተኹሲ ክገብሩን ድሕነት በርጌስ ክሕሎን ዝጽውዕ መግለጺታት ከም ዘውፅኣ ይፍለጥ። ጃፓን ትማሊ 19 ሕዳር ኣብ ወሰናስን ምብራቓዊ ባሕሪ ቻይና ወተሃደራዊ ልምምድ ከም ዘካየደት ተገሊጹ። ዕላማ እቲ ልምምድ ወተሃደራዊ ዓቕሚ ሃገሩ ንምድንፋዕ ምዃኑ ሚኒስትሪ ምክልኻል ጃፓን እኳ እንተገለጸ፣ ኣብ መንጎ ሃገሩን ህዝባዊት ሪፓብሊክ ቻይናን ምስሓብ ከየስዕብ ግና ስጋት ኣሎ። ህዝባዊት ሪፓብሊክ ቻይናን ሰሜን ኮርያን ጸጥታዊ ስጋት ከም ዝፈጠራሉ ዝሕብር መንግስቲ ጃፓን፣ ኣብ ጽላት ምክልኻል ዓቢ ወፍሪ ከም ዝገብር ክገልጽ ጸኒሑ እዩ። በዚ ድማ ህዝባዊት ሪፓብሊክ ቻይና ነቲ ወተሃደራዊ ምንቅስቓስ ብዕቱብ ከም ትከታተሎ ናይ ቀረባ ተዓዘብቲ ይእምቱ። ጃፓን ብፍላይ ካብ ዝሓለፈ ቀረባ ዓመታት ወተሃደራዊ ዓቕማ ንምድንፋዕ ጽዑቕ ንጥፈታት ከተካይድ ምጽንሓ ይፍለጥ። ጃፓንን ደቡብ ኮርያን ምስ ኣሜሪካ ሓቢረን ኣብ ዞባ ኤስያ ፓሲፊክ ዘካይድኦ ዘለዋ ወተሃደራዊ ንጥፈታት ንጸጥታ ናይቲ ዞባ ኣብ ሓደጋ የእትይዎ ከም ዘሎ ምስቲ ከባቢ ቅርበት ዘለዎም ተንተንቲ ከጠንቅቑ ጸኒሖም ኣለዉ። ኣብ ደሴታዊት ሃገር ሪፓብሊክ ዶሚኒካን ንመዓልታት ዝዋቕዐ ብርቱዕ ዝናብ ብዘስዓቦ ሓደጋ ዕልቕልቕ ሰብኣውን ንዋታውን ክሳራታት ወሪዱ። በቲ ኣብ ታሪኽ እታ ሃገር ኣቐዲሞም ካብ ዝተመዝገቡ ተመሳሰልቲ ሓደጋታት ዝበርትዐ ምዃኑ ዝተገልጸ ዕልቕልቕ ብውሑዱ 21 ሰባት ከም ዝሞቱ ክግለጽ እንከሎ፣ ደሃዮም ዘይተረኽበ ሓያሎ ብምህላዎም ቁጽሪ ምዉታት ክዛይድ ከም ዝኽእል ተኣሚቱ። ኣብዛ ካሪባናዊት ሃገር ኣስታት 3000 ኣባይቲ ብምዕናው ኣሽሓት ስድራ ቤታት ብዘይ መጽለሊ ከም ዝተረፋ፣ ልዕሊ 45 ምምሕዳራት ከባቢ ድማ ብዕለቕለቕ ተኸርዲነን ንምጽንሐን ኣሸጋሪ፣ ይቕሬታ፣ ንምብጽሐን ኣሸጋሪ ኮይኑ ከም ዘሎ ተገሊጹ። እቲ ሕማቕ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ብምህላው፣ ኣብ ተኣፋፊ ከባቢታት ዝርከቡ ዜጋታት ናብ ውሑስ ቦታ ክጉዕዙ መምርሒ ተዋሂቡ ኣሎ። ቁጠባ ጃፓን ኣብ ሳልሳይ ርብዒ ናይ 2023 ከም ዘንቆልቆለ ስታስቲካዊ ጸብጻባት ሓቢሮም። ብመሰረቶም ጸብጻባት፣ ጃምላ ሃገራዊ እቶት ጃፓን ካብ ወርሒ ሰነ ክሳብ መስከረም ኣብ ዝነበረ ግዜ ብ0.6 ሚእታዊት ከም ዝጎደለ ተፈሊጡ። እዚ ንክልተ ተኸታተልቲ ርብዒ ዓመት ድሕሪ ዝተመዝገበ መጠናዊ ዕቤት ዝሰዓበ ምንቁልቋል ኣብ ልዕሊ ዜጋታትን ኣፍረይትን ሻቕሎት ፈጢሩ ኣሎ። ጃምላ ሃገራዊ እቶት ጃፓን ኣብ ቀዳማይን ካልኣይን ርብዒ ዓመት ናይ ኣስታት 4.5 ሚእታዊት ዕቤት ኣመዝጊቡ ምንባሩ እዩ ዝጥቀስ። ኣብ ዝተፈላለያ ሃገራት ዝኽሰት ዘሎ ቁጠባዊ ምንቁልቋል ንቁጠባ ዓለም ናብ ደረጃ ዝሕታለ ከውርዶ ከም ዝኽእል ኣህጉራዊ ማዕከን ገንዘብን ባንኪ ዓለምን ከጠንቅቑ ጸኒሖም ኣለዉ። እቶም ኣህጉራውያን ትካላት ቁጠባ ዓለም ኣብ 2023 ትሑት መጠን ዕቤት ከመዝግብ ከም ዝኽእል ኣቐዲሞም ኣሚቶም እዮም። ክሊማዊ ምምዝባልን ጸጥታዊ ቅልውላዋትን ካብ ቀንዲ ጠንቅታት ናይቲ ቁጠባዊ ክስተት ምዃኖም ክኢላታት ይሕብሩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣህጉራዊ መዓልቲ ህጻናት ክንክን ቆልዑ ንውሑስ መጻኢ ብዝብል ቴማ ብደረጃ ሃገር ኣብ ዓሰብ ተዘኪራ። ኣብ ዞባ ዓንሰባ መተግበርያ ውዳቦኦም ብምሕያል ንዕቤት ማሕበር ክሰርሑ መዘኻኸሪ ቀሪቡ። ኣብ ዞባታት ዓንሰባን ማእከልን ንብሉጻት ተምሃሮ ሻሙናይ ክፍሊ ሽልማት ተዓዲሉ። እስራኤል ኣብ ልዕሊ ትካላት ጥዕና ተካይዶ መጥቃዕትታት ኣሓይላቶ ከም ዘላ ተገሊጹ። ኣብ ምብራቓዊ ኣፍሪቃ ተኸሲቱ ዘሎ ብርቱዕ ዝናብ ዝዓብለሎ ዘይንቡር ኩነታት ኣየር ከቢድ ክሳራታት ከም ዘውረደ ተጋዊሑ። ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ዝወጠነ እገዳ ካብ ሃንጋሪ ብዝገጠሞ ተቓውሞ ክትግበር ከም ዘይከኣለ ተገሊጹ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።